በስመ አብ ወወልድ ወመንፈስ ቅዱስ አሐዱ አምላክ። ውዳሴሃ ለእግዝእትነ ማርያም ድንግል ወላዲተ አምላክ ዘይትነበብ በዕለተ ቀዳሚተ ሰንበት ብኽብሪ ትቅድም ስለ ዝኾነት ሰንበተ አይሁድ ዝብል አብነት ይርከብ። ብዘመን ብሉይ ወይ ብዘመን ኦሪት ዘኽበርዋ ክብል ቀዳሚት ሰንበት በለም። በዚህ ዕለት እዚ ቅድስት ድንግል ማርያም ሰላም ንዓኻ ትብሎ ንሱ ድማ ቆይሙ ተዓጢቁ ኢድ ነሲኡ ምስጋናኣ ይጅምር። ንጽሕት ወብርህት ንጽሕቲ ብርኽቲ እኺ ውድስት በኩሉ ብስጋን ብነብስን ንጽሕቲ እኺ ንሳስ ትልወጥ ኣይኮነትን ንሱ እናበቕዐ ስለ ዝኸደ እዩ። እንተሃ ቀፈቶ ለእግዚእ በረኻ ንጐይታ ብግናዕ ኢድኪ ዝሓቆፍክዮ ወኩሉ ፍጥረት ይትፌሶ ምስልያ ኩሉ ፍጥረት ምሳኺ ከማኺ ደስ ይብሎ እዩ። እንዘይጸርሁ ወይብሉ ሰአሊ ለነ ቅድስት ድንግል ለምንልና እናበሉ ተፈሲሒ ኦ ምልዕተ ጸጋ ክብሪ ናይ ክብሪ ዝተመልአኪ ደስ ይበልኪ። ተፈሲ እስመ ረከብኪ ሞገሰ ተፈሲ እግዚአብሔር ምስሌኪ እግዚአብሔር ካብ ስጋኺ ስጋ ካብ ነፍስኺ ነፍሲ ወሲዱ ምሳኺ ሓደ ዝኾነ ጸጋ ረኺብኪ ኢኹሞ ተፈሲ ደስ ይበልኪ። ናስተበጽበይኪ ኦም ግርምቲ ድንግል ክብርኽን ዕብየትክን እጹብ እናበለ ነመስግን ኣሎና። ግርማኣ ንአይሁድ ንመናፍቃን ንኣጋንንቲ ዘርዕድ እዩ። ወንፌኑ ለኪ ፍሳ ምስለ ገብርኤል መልአክ ምስ ገብርኤል መልአክ ከም ገብርኤል መልአክ ኮይና ምስጋና ነቕርበልኪ ኣሎና። እስመ እምፍሬ ከርስኪ ኮነ መድኃኒተ ዘመድነ ከመይ ፍሬ ከርስኺ ምድሓን ባህሪና ኮይኑ እዩ። ዋቅረበና ሃበ እግዚአብሔር አብሁ ምስ እግዚአብሔር አብኡን ውን አታሪቅና እዩ። ሰአሊ ለነ ቅድስት ምስ አብኡ ካብ ዘታረቀና ወድኺ ቅድስት ድንግል ጸጋን ክብርን ለምንልና። ከመከብካብ ዘአልቦ ጥልቀት ከም እንዳመርዓ ኢንታ ዘይብሉ ኢንታ ዘይብልኪ ምስረኸበኪ መንፈስ ቅዱስ ሃደረ ላዕሌኪ መንፈስ ቅዱስ አባኺ ሓደረ ወሃይለ ልዑል ጸለለኪ ሃይለ ልዑል ወልድ ድማ ስጋኺ ለቢሱ እዩ። ከምኡውን መንፈስ ቅዱስ ካብ ሰለስተ ግብረ ስጋ ሓለወኪ ወውእቱኒ ንጹህ እምነ ሰለስቱ ግብራት ዘውእቶሙ ዘር ወሩካቤ ወሰስሎተ ድንግልና እለ ሱርዓን በእጓለ እምህያው ወእሙራን ቦሙ ከም ዝብል ኦ ማርያም አማን ወለኪ ቃል ወልደ አብ ዘይነብር ለዓለም ኦ እግዝእትነ ማርያም ብሓቅን ዘላለም ዝነብር አካላዊ ቃል ወሊድክልና ኢኺ። መጻ ወአድኃነነ እምኃጢአት ሰብ ኮይኑ ካብ ሓጢአትና ዘድሓነና እዩ። ሰአሊ ለነ ቅድስት ሰብ ኮይኑ ካብ ዘድሓነና ወድኺ ቅድስት ድንግል ጸጋን ክብርን ለምንልና። አንቲ ውእቱ ዘመድ እምስርወ ዳዊት ካብ ወገን ዳዊት ዝተረኸብኪ ባህሪ ኢኺ። ሱር ንላዕሊ ይዓቢ ንታሕቲ እውን ይዋፈር እዩ። ስለዚ ንላዕሊ እንተበልና እሰይ ንታሕቲ እንተበልና ከዓ ኢያቄም መራኸቢኡ ዳዊት እዩ። ወለድኪ ለነ በስጋ መድኃኒነ ኢየሱስ ክርስቶስ መድኃኒና ኢየሱስ ክርስቶስ ብስጋ ወለድክልና። ዋሕድ ቃል ዘእም አብ እምቅድመ ዓለም ህሉ ቅድሚ ዓለም ዝነበረ ካብ አብ ባህሪ ዘእም ባህሪ አካል ዘእም አካል ዝተወልደ አካላዊ ቃል ሃብ አርእሶ መለኮታዊ ባህሪ ብስጋ ሰወረ። ወነሳ እምኔኪ አርአያ ገብር ካባኺ እውን አርአያ ገብር ስጋ ወሰደ። ከምኡውን ቅድሚ ዓለም ሕቡእ ዝኾነ አካላዊ ቃል ባህሪ ብስጋኺ ሰወረ። ወነሳ ሃየሰ ወረሰ ክብረ ተለዓለ ነግሰ ዝብል ስም እውን ወሰደ። ሰአሊ ለነ ቅድስት ሃየሰ ከብረ ተለዓለ ነግሰ ካብ ዝተባሃለ ወድኺ ቅድስት ድንግል ጸጋን ክብርን ለምንልና። ኮንቲ ዳግሚተ ሰማይ ዲበ ምድር ካብ ምድሪ ልዕል ዝበልኪ ዳግሚት ሰማይ ንስኺ ኢኺ። ኦ ወላዲተ አምላክ ዘእንበለ ርት ብዘይገለ ርስሓት ንአምላክ ዝወለድኪ ረቀለነ እምኔኪ ፀሐየ ጽድ አቀኛ ፀሐይ ጎይታ ካባኺ ተወልደ። ወወለኪዮ በከመ ትንቢተ ነቢያት ክወርድ ክውለድ ኢሎም ከም ዝተነበይሉ ወለድክዮ። ኢሳያስ ምዕራፍ 7:14 ዘእንበለ ዘር ወይ ሙስና ዘርኢ ምኽንያት ከይኮነኪ ለውጢ
ዘይብልኪ ወለድክዮ ሰአሊ ለነ ቅድስት ዘርኢ ምክንያት ከይኮነኪ ካብዚ ወለድክዮ ወድኺ ቅድስት ድንግል ጸጋን ክብርን ለምንልና አንቲ ውእቱ ደብተራ እንተ ተሰማይኪ ቅድስተ ቅዱሳን ዝተባልኪ ካብ ዝኸበርኪ ማህደር ንስኺ ኢኺ ታቦት በወርቅ ልውጥን ኩልሄ ብውሽጡን ግዳሙን ብወርቂ ዝተለበጠ ታቦት ዘሎኪ ወውስቴታ ጽላተ ኪዳን ሕጊ ዝተጻሕፎ ጽላት ዘለዋ ታቦት መሶበ ወርቅ እንተመናህቡ ሕቡእ መና ዝሓዘ መሶበ ወርቅ ዘለኪ ዘውቱ ወልደ እግዚአብሔር መጻው ሃደረ አበ ማርያም ድንግል እዝውን ሰብ ኮይኑ አብ ድንግል ማርያም ዝሓደረ ወልደ እግዚአብሔር እዩ ድንኳን ናይ ቅድስት ድንግል ምሳሌ እያ ቅድስት ነፍሳ ቅዱሳን ናይ አርባዕተ ባህርያት ታቦት ናይ መንፈስ ቅዱስ ጽላት ናይ ልቦና አባ ዝተጻሕፈ ቃል ብመንፈስ ቅዱስ ዝተገልጸላ ምስጢር ይምሰል ከምኡውን ቅዱሳን ነፍሳን ስጋን ቅድስት ልቦናን ታቦት ማህፀና ጽላት ብትስብኢት ቃሉ በመለኮት ይምሰል ተሰባ ምን ያቃል አብ አካላዊ ቃል ካብ ስጋ ካብ ነፍሲ ወሲዱ ሰብ ኮነ ወወለደቶ ውስተ ዓለም ለንጉሰ ስብሃት ነቲ ናይ ክብሪ ዋና በዓል ቤት ዝኾነ ኣብዚ ዓለም ወለደቶ መጻዋ ድሃነነ እምሃጢያት ሰብ ኮይኑ ካብ ሓጢያት ካብ ፍዳ ሓጢያትን አድሓነና ትትፌሳ ገነት መበግእ ነባቢ አደ ነባቢ በጊዕ ደስ ይበልኪ ኢነባቢያን አባግዕ አለው እሞ ካብኣቶም ክፈሊ በግእ ነባቢ በለ ከምኡውን ጎይታና ኢየሱስ ክርስቶስ ኣብ መስቀል ተሰቂሉ ከሎ 7 ቃላት ተዛሪቡ ነርእዩ ቀዳማይ አባ ስረይ ሎሙ ካልኣይ ኤሎሄ ኤሎሄ ሳልሳይ ዮም ትሄሉ ምስሌ ውስተ ገነት ራብዓይ ነዋ ወልድኪ ነያ እምከ ሓምሻይ ጸማይኩ ሻድሻይ አባ አማጽን ነፍስየ ውስተ እዴከ ሻውዓይ ወይቤ ተፈጸመ ኩሉ ማቴዎስ 27 ማርቆስ 5 21 ክሳብ 32 ሉቃስ ምዕራፍ 23 ካብ 26 ክሳብ 46 ዮሐንስ ምዕራፍ 19 ካብ 28 ክሳብ 30 ወልደ አብ ዘይነብር ለዓለም ንዓለም ጸኒዑ ዝነብር ወልደ አብ እዩ ሰአሊ ለነ ቅድስት ካብ ናይ ሓጢአት ፍዳ ዘድሓነና ወዲ ቅድስት ድንግል ጸጋን ክብርን ለምንልና ተሰማይቺ እመ ክርስቶስ ንጉስ እሞ እንተ ዝብል ምቐንዐ ንንጉስ ክርስቶስ አድዩ ተባሃልኪ እምድህረ ወለኪዮ ጅያሁ ነበርኪ በድንግልና ሕዝቅኤል ምዕራፍ 44 ሉቃስ 1:27 ንዕኡ ምስ ወለድኪ ድሕሪ ምውላዱ ብድንግልና ጸኒዕኺ ነበርኪ በመንክር ምስጢር ወለድኪዮ ለአማኑኤል እጹብ ድንቂ ብዝኾነ ምስጢር ተዋህዶ ንአማኑኤል ወሊድክዮ አማኑኤል ማለት ሰብ ዝኾነ አምላክ ማለት እዩ ወዚ ስም ዓብይ ጥቀ ወኢይደሉ ፈሊጦቶ ከም ዝብል ወበእንተ ዝኣቀበኪ እምበለ ሙስና ስለዚህ ብዘይ ምልዋጥ አጽኒዑ ሓለወኪ ሰአሊ ለነ ቅድስት አማኑኤል ካብ ዝተባሃለ ወድኺ ቅድስት ድንግል ጸጋን ክብርን ለምንልና አንቲ ውእቱ ሰዋስው ዘርኤ ያዕቆብ እግዚአብሔር ላዕሌሁ እግዚአብሔር ኣብ ልዕሊኡ ተቐሚጡ ያዕቆብ ዝረአያ መሳልል ንስኺ ኢኺ እግዚአብሔር ላዕሌሁ ንምባል ይደግሞ ራእይ ዝረአየሉ መዓልቲ ቀዳም ዝተፈጸመሉ ሰሉስ ስለ ዝኾነ ኣብ ክልቲኡ መዓልቲ ሰዋስው ይጠቅስ እስመ ጾርኪ በከርስቲ ህቱም ዘይታወቅ እንኩለሄ ንዕኡ ቅድሚ ምጽናስኪ ኮነ ምስ ጸነስኪ ንዕኡ ቅድሚ ምውላድኪ ኮነ ምስ ወለድኪ ብዘይ ምርመር ማጸንኪ ጸኒስኪዮ ኢኺ ሉቃስ ምዕራፍ 1:37 ማቴዎስ 19:26 ኢዮብ 42:2 ዘካርያስ ምዕራፍ 8:6 ኮንኪ ለነ ሰአሊተ ሀበ እግዚእነ ኢየሱስ ክርስቶስ ዘተሰዋ እምኔኪ በእንተ መድኃኒትነ ንዓናን ምድሓን ካባኺ ሰብ ናብ ዝኾነ ናብ ጎይታና ኢየሱስ ክርስቶስ መማለዲት ኮንክልና ኢሉ ሰዋስው ዝበሎ ይትርጉሞ ዘፍጥረት 28:12 ሰአሊ ለነ ቅድስት ንምድሓና ሰብ ካብ ዝኾነ ወድኺ ቅድስት ድንግል ጸጋን ክብርን ለምንልና ናሁ እግዚእ ወፃምኔኪ ኦ ብሩክቲ ጽርንጽት ናሁ እግዚእ ወፃምኔኪ
ኦብሩት ጽርህ ንጽህት ጽራሴም ጽርሃ ሚኪያስ እነሆ ጎይታ ካባኺ ተወልደ ንዕኡ ብመርዓዊ ንዓ በአዳራሽ ይምስሎ ያድን ኩሉ ዓለም ዘፈጠረ በእበየ ሳይሉ ያድህን በእበየ ሳይሉ ወፃ በእበየ ሳይሉ ዘፈጠረ በእበየ ሳይሉ ኢሉ ይገጥሞ ያድህን በእበየ ሳይሉ ብብዝሒ ርህራሂኡ ከድሕን እስመ ቅኒትከ ወመልክናከ ይሬስየከ ትሳሃል ላይለ ኩሉ ከምዝብል ዘፈጠረ በእበየ ሳይሉ ወፍጥረተ ዓለም የምር ሃበ አፍቅሮተ ሰብአ ይብል ወፃ በእበየ ሳይሉ ብብዝሒ ምሕረቱ ተወልደ ኤፌሶን 5:2 ንሴቦ ወንወድሶ ፍጹም ምስጋና ነመስግኖ እስመ ውእቱ ይሄር ወፍቀረ ሰብ ሩህሩህ እዩ ንሰብ ዘፍቅር ሰአሊ ለነ ንሰብ ካብ ዘፍቅር ወድኺ ቅድስት ድንግል ጸጋን ክብርን ለምንልና ተፈሲሑ ኦ ምልዕተ ጸጋ ድንግል ዘእንበለ ርኩስ ነውሪ ነቐፋ ዘይብልኪ ክብሪ ዝተመልአኪ ድንግል ደስ ይበልኪ ልህብቲ ንጽህቲ ክብረ ኩሉ ዓለም ንኩሉ ሰብ ክብሪ ዝኾንኪ ጣሳ ንጽህቲ ብርለ ብርጭቆ ነዚ ብርለ ርስሓት ከያባላሽዎ ኢሎም ስፍራ ሰፊዮም ኣብ ጽሩይ ቦታ የቐምጥዎ ከልዕልዎ ከለው ድማ ክቡር መስተ መሊኦም ንክቡር ሰብ የስትይሉ በዚ ድማ ንዘስትዩሎምን ንዝሰትዩሎምን ክብሪ እዮም እዚ ምሳሌ እዩ ነቲ መስተ ኣኽቢሮም ከምዝሕዝዎ ንዓዓ ድማ መንፈስ ቅዱስ ዓቀባ እንከርሰ እማ ይብላ እዩ ንዝሰትዩሎም ክብሪ ከም ዝኾኑ ድማ ንሕና ካብ ስላሴ ንምውላድና ምኽንያት ዝኾነት ቅድስት ድንግል ማርያም እያ ከምኡውን ልህብተ አርጤክሲስ ይብላ እዚኣ ብ3,000 ወርቂ ዲናር ዝተገዝአ ብዕንቁ ዝተሰርሐ ጽዋዕ ነበረት ቅድስት ድንግል ማርያም ድማ ክብራ ፍጹም እዩ ከምኡውን ልህብተ ኤልሳዕ ይብላ ነቢ ኤልሳዕ ንመምህሩ ኤልሳዕ ኣፋንዩ ምስ ተመልሰ ሩባ ዮርዳኖስ ተሳጊሩ ኢያሪኮ በጽሐ ሰብ እታ ከተማ ንኤልሳዕ እዛ ከተማ እዚኣ ኣቀማምጣኣ ጽቡቕ እዩ እቲ ማይ ግና ሕማቕ እዩ በልዎ ንሱ ከዓ ወዝኖ ሳርማ ኣምጽኡለይ ጨው ድማ ግበሩሉ በሎም ናብኡ ኣምጽኡሉ ናብታ ዓይኒ ማይ ድማ ወፀ ኣብኡ ጨው ደርቢዩ ከዓ በለ እግዚአብሔር ከምዚ ይብል ኣሎ ኣነ ነዚ ማይ እዚ ፈዊሰየ እየ ድሕሪ ደጊም ካብኡ ሞትን ምምካንን ኣይከውንን እዩ እቲ ማይ ከምቲ ዝበሎ ኮነ ካልኣይ ነገሥት ምዕራፍ 2:19-20 እዚ ምሳሌ እዩ ወዝኖ ሳርማ ናይ ቅድስት ድንግል ማርያም ጨው ናይ ወዳ ምረት ማይ ናይ ፍዳን መርገምን ምሳሌ እዩ እቲ ምረት ካብ ማይ እምበር ካብ መሬት ዘይምዃኑ ፍዳን መርገምን ካብ ዲያብሎስ እምበር ካብ ኣዳም ኣይኮነ ዘፍጥረት ምዕራፍ 3:4-6 ዘፍጥረት ምዕራፍ 3:4-6 ብርሃን ዘይጠፍእ ፋና መብራህቲ ሙሴን ኣሮንን ኣብ ቤተ መቅደስ بقداماي ساعات نايس ليتي أبريهم بقداماي ساعات معلتي زدفوا مبراتي نبرت مو كاو كفلي بران زيت أثبلم مقدس زيت نسات زيت فرس مقدس اسكا كريستوس نقوس تتهنس مقدس وامز تتمزبر كاب زبالو كفلي يو دانيال معرف شمانتك 10:3-10:4 بتر هايمانو زيت سنن مسمعكم لقدسان بترنا قدسان مركوس مصنعات زيد لوط بتر هايمانوت سالي لنا هب ولدك هير مدانينا ناب هير ودغي لمنلنا يمهرنا ويسالنا بسغان بنفسن يرخب لنا سالي لنا قدس نحاتياتنا كابز سرينا ودغي قدس دنجل مريم ጸጋን ክብርን ለምንልና بركة رضيتنا قدوس إفريم ጸጋን ክብርን ወይታና ኢየሱስ ክርስቶስ ምስኩልና ሕዝበ ክርስቲያን ሁሉም ኩሉ ሰዓት ዘላለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ አድኅነነ ህድግ ለዘአበሰለን ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ ኢትኩስ በዚህ ከይት መንሳሌ ሰላም ወዓለም አሜን። ሰላም ቅዱስ ገብረ መልአክ ወውእቱ ይመራ
ሰላም ለኪ ድንግል በእናትሽ ንጉሳት እግዚአብሔር ሰላም ለኪ ብሩካን ተዋስሩ ፍረክር ተፈስፍ ሲሎ ማርያም ተጸጋዛ ምስሳሎ ጸልይ ወረት እንዲያራፍሩ ኢየሱስ ክርስቶስ ከመይስር ለና ታወይነ